ሰላማት ደቂ ኤረይ፣ ኣብ ውሽጥን ኣብ ደገን ዘለኹም፣ ካብ ኩሉ ግን የሕዋተይ ኣብ ሊብያን ኣብ ፈቖዶ መዓስከራትን ዘለኹም፣ እግዚኣብሄር ምሳኹም ይኹን፣ እግዚኣብሄር መዋጽኦ ፍጠረልኩም ክብል እፈቱ። ብዝተገበረለይ ጻውዒት ካብ ሰናይት ሰኑናካ፣ ሰናይት ከሰተ፣ ከምኡውን ካብ ብዙሓት ኣሕዋተይ ብውሽጢ መስመር ተገበረለይ ጻውዒት ናይ ይኣክል ድምጸይ ከስምዕ መጽየ ኣለኹ። ኣነ ኤልሳ ጎይትኦም ይበሃል። ኣቐዲመ ክብሎ ዝደሊ ናይ ብሓቂ ዘሐጉስን ዘሐብንን እዩ። ኩሉ ኤርትራዊ ሓሳባቱ ፍልልያቱ ኣጽቢቡ ኣብ ሓደ መስመር መጽዩ ይኣክል ክብል ከሎ ክትርኢ ብጣዕሚ ዘሐብን እዩ። ኣነ ኸኣ ናይዚ ኣካል ብምዃነይ ብጣዕሚ ሕብንቲ እየ። ኣነ ከም ኤልሳ ኖንዶ ኩላህና ብሓባርሲ ሓደ ሰብ ከማን ለውጢ ከምጽእ ኢሉ እንድሕር ተበጊሱ ለውጢ ከምጽእ ይኽእል ኢለ ስለ ዝኣምን፣ ለውጢ ኸኣ ክመጽእ እዩ። ቀጺለ ክብሎ ዝደሊ ይኣክል ማለት ይኣክል ክንብል ከለና እተን ሰለስተ ነገራት ኣብ ቦትአን እንዳሃለዋ፣ ቀዳማይ ቅዋም ይተግበር፣ ካልኣይ እሱራትና ንዓመታት ብዘይ ገበንን ብዘይ ፍርድን ተኣሰሩ ይፈትሑ፣ ሳልሳይ ዶብና ክቡር ዋጋ ተኸፈለሉ ዶብና ይተሓንጸጽ፣ ንዝመጽእ ዘሎ ወለዶ ገና ክቡር ዋጋ ንኸይነኽፍሎ ዶብና ይተሓንጸጽ። ካብዚ ቀጺለ ክብሎ ዝደሊ፣ ይኣክል ንመን? ይኣክል ንኹላህና እዩ። ብሕልፊ ብሕልፊ ግን ይኣክል ንኹላህና ተቐማጦ ዲያስፖራ። ሎሚ ክጽውዖም ወይ ክጽውዐን ደልየ ደለኹ ንኹሎም መተዓቢተይ ዲያስፖራን ካብ ኩሉ ግን ቀንዲ ተቐማጦ ወይ ከኣኒ ኣዴታት ተቐማጦ ዲያስፖራ። ንዓኽን ክጽውዕ ከለኹ እንተስ ብጥቕሚ፣ እንተስ ብፍርሒ፣ እንተስ ብእንታይ ገደሸኒ፣ ንዓመታት ንሓደ ውልቀ መላኺ ምግልጋል ይኣክል። ንሕና ኣዴታት ዲያስፖራ ደቅና ሓቑፍና እንዳዕበና፣ ደቅና ኩሉ ዓይነት መሰል ዘለዎም፣ ዝደልይዎ ትምህርቲ መሪጾም ክመሃሩ፣ ኣብ ዝደለይዎ ዓለም ሙሉእ ሃገራት ክገሹ፣ ቀንዲ ግን ልዕሊ ዕድመ ምስ ኮኑ፣ ኣብቲ ዝቕመጥዎ፣ ኣብቲ ዝነብርዎ ሃገር ናይ ምምራጽን ክምረጹን መሰል ኣለዎም። ሓደ መንእሰይ ኤርትራ ወይ ሓንቲ ኣደ ደቃ ኣብ ውሽጢ ኤርትራ ከተዕቢ ከላ ግን እዚ ኩሉ መሰላት፣ ዝጠቐስክዎ መሰላት የብሎምን። እዚ እንዳፈለጥክን ኩላትክን ኣዴታት ተቐማጦ ዲያስፖራ፣ ኩላትክን ክብል ከለኹ ኩላትክን ናይ ህግደፍ ኣባላት ድኾንክን ተቐማጦ ዲያስፖራ ንዓኽን እየ ዝዛረብ ዘለኹ። እዚ እንዳፈለጥክን ከምቲ ዓንተወይ ዝገለጽክዎ እንተስ ብጥቕሚ እንተስ ብፍርሒ ደኒንክን ትኸዳ ዝጸናሕክን ወይ ከኣ ብእንታይ ገደሸኒ ደቀይ ኣብዚ ሓቒፈ ከለኹ ብኻልእ ኣደ ወይ ብኻልእ ቆልዑት ትሓስብ ብምባል ንሓደ ውልቀ መላኺ ኣገልጋሊት ኮይንክን ብምጽናሕክን ብጣዕሚ ብጣዕሚ ዝገርመኒ ነገር እዩ። ኣደ ክትበሃል ኮላ ንዓይ ሓቦኛ፣ በዓልቲ ዓቕሊ፣ ለዋህ፣ ራህራሂት፣ ንነብሳ ጥራሕ ደይኮነትሲ ንሙሉእ ቤተሰባ፣ ንሙሉእ ሰብ ሓቦ እንዳሃበት ኣጆኻ ትብል ኣደ እያ። ስለዚ ንኹላትክን ኣባላት ናይ ህግደፍ ኣዴታት ተቐማጦ ዲያስፖራ ንዓኽን እየ ዝጽውዕ ዘለኹ። እቲ ንደቅና ዘለዎም መሰላት እታ ኤርትራዊት ኣደ ኣብ ውሽጢ ሃገር ትነብር ደቃ እውን እዚ ዓይነት መሰል ንክህልዋ ንክትረክብ መዓንጣኽን ሸጥ ኣቢልክን ይኣክል ኢልክን ተበገሳ። ናይታ ሓንቲ ኣደ እህህታን ብኽያትን ቃንዛን ይረዳእክን። እታ ኤርትራዊት ኣደ፣ እታ ኣብ ውሽጢ ሃገር ትነብር ኣደ፣ ገሊኦም ደቃ ስለ ናጽነት ኤርትራ ተሰዊኦም፣ ገሊኦም ደቃ ናይ ኢትዮ ኤርትራ ውግእ ኣርኪብዎም ተሰዊኦም፣ ገሊኦም ንስደት ኣምሪሖም፣ ኣብ ፈቖዶ ሰሃራን ባሕርን ጠፊኦም፣ ገሊኦም ከኣ ብዝኸፍእ መልክዕ ኮላሊቶም ኣብ ሲናይ ተሸይጡ። ስለዚኣ ኣደ እዚኣ ክትሓስባ እጽውዓክን ኣለኹ። ሕልናኽን ክትፍትሻ እጽውዓክን ኣለኹ። ንመተዓቢተይ ልዕሊ ዕድመ ዝኾንኩም፣ ኣብ ዲያስፖራ ዝዓበኹም፣ ኣባላት ህግደፍ ዝኾንኩም፣ YPFDJ ዝኾንኩም፣ ንዓኹም ከኣ ሃገራውነት ማለት ኣብ ጎኒ ህዝቡን ሃገሩን ጠጠው ድብል ደኣ እምበር፣ ንሓደ ውልቀ መላኺ መጋበርያ ዝኸውን ኣይኮነን። ንኺድ ጥራሕ ድብል ጭርሖ ሒዝኩም፣ ናበይ ኢልኩም ክትሓቱ ከማን መሰል ዘይብልኩም፣ ይኣክል ንኺድ ጥራሕ እንዳበልካ ምኽያድ። ይኣክል ምኽንያት ኣመኽንየለይ ንዘይበለካ ውልቀ መላኺ ምኽንያት ምምኽናይ። ኣይከሰርናን ማለቱ ከምዚ ማለቱ እዩ ዶ? እዚ ማለት እኮ እዚ ማለቱ እዩ ዶ? እንዳበልኩም ንነብስኹም ተሃሚልኩም ንሙሉእ ህዝቢ ኤርትራ ኣይተህምልዎ። ይኣክል። ይኣክል ስቓይ፣ ይኣክል ስደት፣ ይኣክል ምጽናት ኤርትራውያን።